خيحبرني كل نقر كخون بحيو زبلعني تبع القطع حجي عززني أبتصبح ويني حقوسكي خمل هون الكي أنا ليت خزغر سلامكي صمت كيدانا تحلو صنعت هو قدمات للي كالي خي تبابا ملاخي سلام دكير رحلات كمي تغنيو رحوس بعال قنيات حدش عامت يقولنا ندابلكو حدش عامت مس دراخمن مس بيتسبكمن مس فتوتوخمن مس مقربكمن صبو يحلفكم ما تخونو ناي وترو تمنيتي نايلو ما انتي ممصي دكير رحلات كمزا كنسمع صنحنا ذا فيديو مالتيو دارغا بزحات الله سبات نزا درف زيا صليوما غليوم كا غله خفالناتا زصلون غله خفالناتا كا دحانيو زلو سبات بزحات يوم غله سبات كا اذا كان لزيا تقصلوا غله خالو سبات كا اذا درف زيا كتعصو علوا اندابلو افقدو ماس ميديا كالن يزاربون ريتوم كا يهبالو مجمريا انا بناتي مالتيو ازي مجمريا درفو ايكونن قدم حجي كا ولا حصر زبله انترفيو غير نير مالتيو مجمري انت زخون سبات كزاربو وي كا كمعدو صبوي انت خونا جن السبزي حجي كونن جمر زلو اقدم ابيلو درفتاز درف نبره سبي اتي زغبرو زلو ባህልና ايكونن እንዳበሉ ብዙሓት ሰባት ይዛረብሉ ሓራይ ጽቦ ባህልና ايكونن ጽባ ኣለኹ ንስኹም ወይ ንስኽንከ እቲ ባህሊ ተኽብሮኦ ወይ ከዓ ተኽብሮኦ ኣለኹም ዶ ስለዚ ንነፍስኹም ባዕለኹም ይፈልጥዋ ማለት እዩ ኣነ ንዑ ደጊፈ ወይ ከዓ ሓሌድ ይኹንኩ ናተይ ርእቲ ይዛረብ ዘለኹ ኣብ ሃገርና ኣይፍቀድኒ ይኹም ትብል ዘለኹም ኦኬ ጓል ንሰይትኸ ኣብ ሃገርና ዳርጋ ጥራይ ነፍሰን ይኸዳለዋ ክንብል ንኽእል ሓንቲ ጓልሲ ስረ ክትክደን እንኮላ እቲ ስረስ ናታ ኣይኮነን ናይ ወተባዕታይ ስለምንታይ ዳ ዓገብ ዘይትብልዋ ቀዳማይ ነገር ክንፈልጦ ዘለና ደቂር ሓላት ተፈጥሮ ናይ ወዲ ሰብ ዝበሃል ኣሎ እዚ ኩልና ንፈልጦ እዩ ኣለዎ ደቂ ተባዕትዮ ባህሪያቶም እቲ ተፈጥሮናቶም ማለት ይልከ ከምዚ ናይ ደቂ ኣንስትዮ ባህሪያትን ኩሉ ስራሓትናቶም ከምለው እዚ ፎቶ ማኮን ነምጽሞ እንታይ ዳ በአምላኽ ዝተዓድሉ ወይ ትዕድልቲ ሕጂ ነሰብዚ ክማዓዲ ዘለዎ ወንበር ክንጸርፎ ክንዝልፎ ይኮነን ዘለና ንሓደ ሰብ ቀሲልካ ካትምዕዶ ቀሲልካ ካትርዶ ኣብቲ ቀዳማይ ዝሰርሑ ነብረ ቪድዮ እንተ ተረድእዎ ነርኩም ከምዚ ኣይምሰርሕ ነይሩ ኣነ እዚ ዝገብሮ ዘሎ ፎቶ ኣይኮንኩን ወይ ከዓ ተቐቢለ ኣይኮንኩን ዛረብ ዘለኹ ጉዳይ ተፈጥሮ ስለ ዘሎ ዛረብ ዘለኹ ልክ ደቂ ኣንስትዮ ኣለዋ ልክ ከምዚ ናይ ወዲ ስታይል ወላ ተባህሪያተን ተሄርሞናተን ልክ ከም ናይ ወዲ ተባዕታይ ዝገብሮ ኩሉ ምንቅስቃሳት ኣለዋ እዚ ፈቴን ዘምጽኦ ኣይኮነን ዋ በዓል ሚሊዮን ሃይሉል እንደለዋን እንታይ ገብራ ኣለዋ እቲ ዝደርፎን ዝስዕስዖን ሲ ባህላዊ ማለት ዲ ባህላዊ ኣይኮነን ባህላዊ እንድሕር ዘይኮነ ዘይትፈትዎ እንትኾንኩም ኮሚታት ስለምንታይ ዳ 2.4 ሚሊዮን ህዝቢ ይዕዘብ ኣሎ ዘይትፈትዎ ትኾንኩም ካ ኣይትሪእዎን ይኹም ስለምንታይ ዳ ዓገብ ዘይትብልዋና ስለምንታይ ዳ 4.5 ሚሊዮን ትሪእሉ ኣለኹም ስለዚ ኣነ ሓንቲ ክብላ ዘሊ መምዓት ጥራሕ ይዘልን ሓደ ሰብ ኣይፈተኻዮን ትረኽቦ ንዑ በኣካል ረኺብካ ትሕብሮ እዚ ከምዚ ጌርካ ዘለኻ ንባህልና ይውክል ስለ ዘይኮነ እዚ ቪድዮታት እዚ ኣውጻዮ ወይ ከዓ ድማ ከምዚ ዝኣመሰለ ቪድዮ ኣይትስራሕ እዚኣኮ ሕጽር ዝበለት ጽፍፍቲ ዝኾነት መልእኽቲ ኢኻ ተመሓላልፈሉ ካብኡ ሓሊፉ ግን ቪድዮ ንዕጽዎ ቻነል ንዕጽዎ እንታይ ይምጾ እዚ ጽቡቕ ኣይኮነን ናይ ቅድሚ ሕጂ ሎ ሕጽር ዝበለ ኢንተርቪው ዝገበሮ ናኡ ከብለኩም ንስማዓዮ ደቂር ሓላት እንተኾነ ንፍሉይነት ተባሂሉ ዝተኣታቱ ሓድሽ ነገር ብኩሉ ሰብ ተቐባልነት ይረክብ ማለት ኣይኮነን ንኣብነት ቶማስ ኣብ ደርፍታቱ ዝገብሮ ምንቅስቃሳት ፍሉይ ዝበሉ ብምዃኖም ካብ ብዙሓት ዝተፈላለየ ዘይተባብዕ ርእይቶታት ይበፅሑ ከም ዝነበረ ይገልጽ ኣነ ቶማስ ክመስል እየ ማለት እቲ ኣነ ክሳዕሳዕ ዝኽእል እየ ክስዕስዕ ዝተፈለየ ካብ ካልእ ሳዕስዒ ወይ ገለ ይኮነን ብሓፂሩ ከምዚ ኣብ ክሊፓት ፍሉይ ዝገብሮ ነገር ኣነ ይብለኝ ኣነ ከም ቶማስ ክሪኦ ከለኹ ክሊፓት ዝኾነ ፍሉይ ነገር ገብር ኢለ ይሓስብኒ ሓንቲ ፍሉይ ክትገብራ ትኽእል ታካድና ሳኽመን ክሬዚ ስታይል ስለ ዝጥቀም ኣብ ሳዕሳዕ እውን ካብ እቲ ዘሎ ደረፋይ ፍሉይ ዝበለ ስዕስዕ ኣይብለኝ ኣነ ቶማስ ሙልጌታ ብ1998 ዓመተ ምህረት ኣብ ሓድሽ ዓዲ ገዛዋንዳ ሓበሻ ተወሊዱ ጎኑ ናይ ማእከላይ ደረጃ ትምህርቱ ስድርኡ ንምሕጋዝ ኣብ መደበር መናብር ብምስራሕ ክነጥፍ ጀሚሩ እንተኾነ ቶማስ ካብ ግዜ ንእስነቱ ሒዙ ዝምባሉ ከለልዮ ግዜ ወሰደሉን ደርፍን ዲዛይን ካብ ህፃን ማለት ተማሃራይ ንሽቀላ ከለኹ ዲዛይን ብድሕሪ ጥራዘይ እንዳስኣልከ ካብ ብንእሽተይ ምሳይ ዝዓበዩ ደርፍኻ ከምኡ ኣብ ትምህርትታት ኣብ ክልል ከም ዝናይ ዙባታት ከመይ እንደደረፍኩ መጽእ ማለት ሜክ አፕ አርቲስት ዲዛይን ሓደ ክዳን ተዳልወሞ ከም ትደሊ ሜክ አፕ ክትገብር ትደሊ ወይ ከምዚ ኣስተማቃራይካ ነይረ ዝኾነ ትኳል ሜክ አፕ ተገራ ወይ ዝኾነ ኢፌክት ይኹን ወላ ቢዩቲ ይኹን ገይሩ እንድሕር ሰብ ፉሊ የስተማር ነይረ
ሙዚቀኛታት ብፍላይ ዲዛይን ትምህርቲ ክወስድ ኢለ ምስኣተኹ ናይ ፎቶግራፍ ሞዴሊንግ ካኒ ከምዚ ስልታት ድስኣሎ ሪኣቶ ተመምህር ናይ ፎቶግራፍ ሞዴሊንግ ክምህረካ ኢላት ሓረም ስልኳ እተን ሜን ቤዚክ ዝኾነ ናይ 6 ወርሒ ትምህርቲ ምሂራትን ማለት እዩ ውሕዳት ስራሕ ይስራሕ ዘለኹ ኣብ ሃገርና ብዙሕ ልሙድ ኣይኮነን ከምዚ ከልሙዶም ከማዕቡሎም ካይ ይፅዕር ኣለኹ ማለት እዩ ስለዚ ከምዚ ክንሰምዖ ጽናሕና ሕጽር ዝበለ ቀለመጠየ ኣብ ኤርቲቪ ገይሩ ነይሩ ማለት እዩ እቲ ዝገብሮ ዘሎ ምንቅስቃስ ይኹን ወላቲ ኣካዳድና ባህላዊ ይኮነን ባህላዊ ዝበሃል ካሊ እዚ ዝጠፋና ይኮነን ኣነ በቲ ዝርዳእን ደሎ በቲ ዝመስለን ደሎ ክዛረብ ተፈጥሮ ዝብል ኣነ ከምዚ ዝኣመሰሉ ሰባት ብዙሓት ኣለዉ ኣወዳት ኣለዉ ከምዚ ናይ ደቂ ኣንስትዮ ባህሪ ዘለዎም እቲ ሄርሞናት ናቶም ማለት እዩ ብዙሓት እዮም ፈቴማ ይኮነን ኣምፅኦም እዚ ሓደ ሰብ ፈቲ ይኮነን ባህሪ ከምፅ ዘለዎ ባህሪ እዩ እዚ ከዓ ትዕድልቲ እዩ ፈቲ ይኮነን ሓደ ሰብሲ ከይፈተወ እቲ ባህርናት ሒዙ ዝኸይድ ባህርያት ናይ ደቂ ሰባት ብምርጫ እንተዝኸውን ኩሉ ሰብ ባህርያት ምመረፀ ነይሩ ወይ ከዓ ተፈጥሮ ምመረፀ ግን ክኸውን ኣይክእልን ኣብዚ ማስ ሜዳ እኳ ንርኢ ኣለና ኣብ ቲክቶክ ንርኢ ኣለና ኣብ ፌስቡክ ኣብ ዝኾነ ማስ ሜዳ ንዕዘብ ኣለና እተን ደቂ ኣንስትዮ ኸ ባህልናተን ገብራ ኣለዋ ዶ ጥራይ ነብሰን እኳ እየን ዝመፀ ዘለዋ የምሕረልና እንዳበላድየን ወላ እንታይ ይርዳእካኒ ኣለ ከዓ ወረ ጥዊ ኢልካ ገለ ከምዚ ገለ ይገብራ ከዓ እዚ ሕጂ ባህሊ እዩ ባህሊ ይኮነን ወይ ከዓ ባህርያት ኣይኮነን ባዕለን ዘጥረዮ ባህሊ እዚ ንዕን ዓገብ ዘይትብሎን ቅድም ደቂር ሓላ ኣነ እዚ ሰብ እዚ በዝርዳእን ደሎ ተፈጥሮ እዩ ተፈጥሮ ናይ ወዲ ሰብ ከዓ ኣብ ናይ ኣምላኽ ኣቲኻ ክትዛረብ ከቢድ እዩ ልክዕ ከምዚ ናይ ቶማስ ከዓ ደቂ ኣንስትዮ ኣለዋ ልክዕ ከምዚ ናይ ወዲ ተባዕታይ ባህሪ ዘለወን ኩሉ ስራሕተን ልክዕ ከም ናይ ወዲ ከዓ ኣለዋ እዚ ንፈልጦ ኢና ዘይንፈልጦ ሰባት ኣይኮናን ስለዚ ነዚ ሰብ እዚ ከመዓጥ ጥራሕ ዘለዎ እዚ ትገብሮ ዘለኻ ስታይል ወይ ከዓ እዚ ተቕርቦ ዘለኻ ደርፍታት ነውሪ ስለ ዝኾነ ህዝቢ ስለ ዘይፈትዎ ከምዚ ዝኣመሰለ ስታይል ይኹን ከምዚ ዝኣመሰለ ቪድዮታት ኣይተቕርበልና እንተልኩም እኮ እኹሊ ተሓቢሩ ጸኒሑ ኣይገበረን ኢልኩም ከዓ እቲ ውሳነ ትገብርዎ ዘለኹም ትውስንዎ በዓል ሚሊዮን ሃይል እንደርኣይዎን ሕጂ እቲ ስታይል ሕጂ ሲ ዝገብርኦ ዘለዋ ጥዊዊ ገለመለሲ ባህላዊ እሱ ሕጂ ከምሪኹም ትብል ዘለኹም ባህላዊ ኣይኮነን እንታይ ዳ ገለ ነገር ክትርእዩ በቃ ስኢልኩም ኣብኡ ትርእዩ ሙሉ መዓልቲ ትርእዩ ትውዕሉ ዓገብ ዳ ኣደይ ትብልዎን ኣዋሊ ስለ ዝኾና ድን ገለ እንተረኣና ዝብል ሓሳብ ስለ ዘለኩም ድዩ 4 5 6 ሚሊዮን ትርእዩ ኣለኹም ትዕዘብዎ ኣለኹም ስለዚ ንሓቂ ክንፈርድ ጽቡቕ እዩ ሓደ ብዝመስለኒ ኢሉ ክዛረብ ኣነ ይጸልኦ እሞ ኣይፎቶን እሞ ስለዚ ኣብ ማስ ሚድያ መጽእ ባዕባዕ ከብላያ ከባርዓየ እሞ ካልኦት ሰባት ነቲ ኣበር ምስ ረኣዩ ናብ ውሳነን ናቶም ትንተናን ክቡ ምእንታን እንዳበልካ ናይቲ ሰብ ባህርያቱን ጠብያቱን ተፈጥሮናቱን ከየስተውዓልካን ከይተገንዘብካን ናብ ውሳነ ምእታው ጽቡቕ ኣይኮነን ንስኻ ወይ ንስኺ እቲ ባህሊ ናይ ኣቦኻ ወይ ናይ ኣዲኻ ተተግብሮ ኣለኻ ዲኻ ወይ ተተግብሮ ኣለኽ ዶ ኣይተተግብሮን ኢኻ ኣይተተግብሮን ኢኻ ኢኸ ስለምንታይ ዳ ንስኺ ወይ ንስኻ ዘይተተግብርዎ እንተኾንኩም ስለምንታይ ኣብ ናይ ሰብ ኣቲኹም ክትፈርዱን ከተጸልሙን ትረኣዩ ንሓደ ሰብ ብድኹም ጎኑ ክትመጽን ከለኻ እቲ ዝኸፈ እዩ ብባህርያት ናቱ ክትላገጽ ከለኻ ክትዋረዘን ከለኻ እቲ ዝኸፈ እዩ ስለዚ ብጉድለት ናይ ሰባት ብባህርያት ናይ ሰባት እንዳመዝመዝና ንኽፋእ ግብሪ ኣይንተዓጣቕ ነዚ ሰብ እዚ ከዓ እንድሕር ምዒትኩሞ እንድሕር ተዛሪብኩሞ ደይሰምዕ ሰብ ኣይኮነን ሰብ እዩ ፍጡር እዩ እቲ ዝገብሮ ዝነበረ ቅዲ ይኹን እቲ ክዳውንቲ ቀዳድ ብጣዕሚ ደስ ኣይብልኒ ንዓይ ከማን ደስ ኣይበለኒ እታ ደርፊ እንድሕር ሰሚዕናያ ግን ንጓል ይዘርፈላ ዘሎ ሕተትኒ እንዳበለ እዩ ማለት ኣነ ከማን እኮ ደስ ኣይበለኒ እቲ ክዳውንቱ ገይርዎ ዘሎ ገለ ደስ ኣይበለኒ ግን ከምቲ ቀድማ ኣቢለ ዛረበኩም ፀናሕኹ ተፈጥሮ እንተኮይኑ ወላ ሓንቲ ክትገብሮ ይትኽእል ኢኻ ሓደ ሰብ ከምየ ዝብል ኣነ ተፈጥሮ እዩ ንስኻ ሕጂ ከምዚ ናቱ ተፈጥሮ እንተሃሊካ ብዝናትካ ተፈጥሮ ዘሎ እንድሕር ሰባት የጓጢልካ እንተሃልዮም ደስ ብለካ ዶ ደስ ኣይብለካኒ ወይ ከዓ በቲ ድኹም ጎንኻ ሓደ ሰብ እንተመፂካ ንዓኻ ወይ ንዓኺ ጽቡቕ ስማዓኪ ወይ ጽቡቕ ስማዓካ ኣይስማዓካኒ ኣይስማዓክኒ ዝኾነ ሰብ ከዓ ጉድለትን ድኽመትን ዘይብሉ ሰብ የለን ገለገለ ሰባሲ ኣብ ቲክቶክን ናብ ገለን ካለ ዝረኣኽዎምሲ ትግራዋይ እዩ እንዳበሉስ ይዛረብ ነይሮም ብጣዕሚ እኮ ዝገርም ናይ ገለ ሰባት ከምዚ ስታይል ሰሪሑሲ ትግራዋይ ጥራሕ እዩ ከምዚ ክሰርሕ ዝኽእል ዝኾነ ሰብ ክሰርሕ ይኽእል እዩ ጉዳይ ተፈጥሮ እንተሃልይዎ ክሰርሕ ይኽእል እዩ ዝኾነ ጉድለት ተሃልይዎስ ትግራዋይ ወይ ከምዚ ከምኡ ንበላንቶም ደቂ ረሓላት ጌጋ እዩ ትግራዋይ ኢትዮጵያዊ ኮይኑ ኤርትራዊ ኮይኑ ሱዳናዊ ሶማላዊ ኮይኑ ተፈጥሮ እንተኮይኑ እንታይ ክትገብሮ ትኽእል ተፈጥሮ ኮይኑ ሞ ናብ ሶማል ወይ ናብ ኢትዮጵያ ወይ ናብ የመን ክትስግሮ እዚ ድሕረ ተሓሳስባ እሞ ከምዚታት ኣይንበል ከምዚታት ከዓ ኣይንሕሰብ ጸሊእኻየስ ትግራዋይ ትብሎ ከመይ ጌርካ ትግራዋይ ክትብሎ ትኽእል ጸሊእኻየስ ሶማላዊ ክትብሎ ትኽእል ከመይ ጌርካ ክትብሎ ትኽእል እቲ ዝጸላእኻየ ነገር ንዕኡ ትሕብሮ ቴሌፎን ደዊልካ ዲኻ ብሰብ ጌርካ ዲኻ ተረድኦ ህዝቢ ኣይፈትዎን እሞ እዚ ቅዱስ ትገብሮ ዘለኻ ወይ እዚ ስታይል ትገብሮ ዘለኻ ካልእ ቀይር ካልእ ኣቕርብ ህዝቢ ዝሕጉስ ህዝቢ ዝፈቱ ኢልካ ትምዕዶ ጸሊእኻየሲ በቃ ኢትዮጵያዊ ትግራዋይ ሱዳናዊ ሶማላዊ በቃ ኣጸገ እዚ ጌጋይ ዓገቢ ደቂ ረሓላት ከምኡ ኣይንኹን ከምኡ ኣይንበል ስለዚ ደቂ ረሓላት ኣነ
ناتي ريت هيبه زمسلني هيبه ولا حاجه كمان كدغملكم اتي قريبو زلو اتي قدن كالئن اتي ستايل نزغبرو زلو اني فوتو خون اي فوتوني جينكه نسخا خصولون كتنقفن كلخا نسخا خ نتبهلناتنا اخبيركا تخيد الله ابزيك تفلط لك كالايكا السبزي تفوتري كم زنعزبون نريان زلنا تفوترو خاب كونه انتاي كتغبرو تخل نالباش تفلطون السبز انتهاليكم قسيلكم تزاربو بر صبا ايكونن حدا سب جن بدخم غنون بتي بهاريات ناتو مصيغا كتغوانيون كلها معرخ اندي تسفان مورالن كم زغورص كنسوعلن كنغنزبين زلنا نايلو معنتي دكير حلات ابزا اخلنا شير لايك سبسكرايب ايترسعو ابيوتكم ملطعنا يمنيلكم ابصراحكم كا ابا اسالت يمنيلكم وترو عوتنا حفاش تدري وحتاتني نقرني باكي حبرني كل نقر كخاون بحيو زبلاني تبع القطع حجي عززني أبتتصبح ويني حقوسكي خمل هون الكي أنا ليت خزغر سلامكي سقمت تحل